ምዕራፍ 21። ናይ ሓሶት ሃይማኖታት። ጐይታ ኸኣ፣ ደቂ ኣዳም ድምጸይ እንተ ዝሰምዑን ካብ ሓጢኣቶምን እንተ ዝንስሑን፣ ናይ ምሕዳስ ምንቅቓሕን እዋን ክሳዕ ዝኾነሎም ንዕዮ እቲ ጸረ ክርስቶስ ምዓገትኩ ነይረ። ሰብ ነነዌ ስብከት ዮናስ ሰሚዖም ምስ ተነስሑ፣ ከም ዝመሓርክዎም፣ ሎሚ እውን ኣነ ኣነ እየ፣ ትማሊ እውን ሎምን ንዘለኣለም ኣይልወጥን እየ። ተነስሑ፣ ኣነ ኸኣ ናይ በረኸት ግዜ ክሰደልኩም እየ በለ። ኣስዒቡ እውን፣ ህዝበይ ንሓድሕዱ ክፋቐሩ፣ ከምኡ እውን ሓጢኣት ክጸልኡን ንሓጥእ ግና ከፍቅሩ ይግባእ። ከመይሲ፣ እታ እንኮ ደቀ መዛሙርተይ ምዃንኩም መለለይት ፍቕርኹም ጥራይ ስለ ዝኾነት። ጐይታ እንዳተዛረበ ከሎ ኸኣ፣ ተመለስና ሓንቲ ብዝሞተ ኣብ ጎደና ዝመልአት ኩርባ ረኣኹ። ኩሉ ከባቢ እታ ቦታ ኸኣ ጨዓይ ሕብሪ ነበሮ፣ ኣዝዩ እውን ረሳሕ ነበረ። ብጎኒታት እታ ኩርባ ኸኣ ንኣሽቱ ጎዳጉዲ ነበረ። ብዙሓት ጨዓይ ዝሕብሮም ሰባት ከኣ ናብዝን ናብትን እንዳተዘዋወሩ ይዛረቡ ነበሩ። ብኣዝዩ ተጠዋወየ ረሳሕ ዝኾነ መደባይቦ ኸኣ ንጐይታ ተኸቲለ ናብቲ ኩርባ ተጓዓዝኩ። ናብቲ ቦታ ምስ ቀረብና ኸኣ፣ ኣቱም ኣብ ማዕድየ ዝሪኦም ዝነበርኩ ሰባት ዝዛረቡን ዝንቀሳቐሱን ግናኸ ምዉታት ነበሩ። ጨዓይ ዝሕብሩ ዝሞተ ስጋ ነበሮም። ብናይ ባርነት መቑሕ ከኣ ንሓድሕዶም ብምሓባር ተኣሲሮም ነበሩ። እቲ መእሰሪኦም እንዳተጠማጠመ ኣብቲ ኩርባ ንዝነብሩ ኩሎም ጸሚድዎም ነበረ። ኣብዚ ቦታ እዚ ዝነድድ ሓዊ እኳ እንተ ዘይነበረ፣ እቲ ዝሞተ ስግኦም ካብ ዓጻጽምቶም ክወድቕ ምስ ረኣኹ ኸኣ፣ ካልእ ክፍሊ ናይ ሲኦል ምዃኑ ንምልላይ ኣይጸገመንን። እቲ ካብ ዓጻጽምቶም ዝቐረፍ ዝነበረ ሞት ስግኦም ብቕልጡፍ ተመሊሱ ይትካእ ነበረ። ሞት ኣብ ልዕሊኦም እቲ ቦታ የንጀርብብ እኳ እንተነበረ፣ ንሳቶም ግና ኣብ ዲቕ ዝበለ ምይይጥ ከም ዝተጠሓሉ ሰብ ብዕምቆት ብዛዕባ ሓደ ኣገዳሲ ነገር ዝዛረቡ ይመስሉ ነበሩ። ጐይታ ኸኣ፣ "እስኪ ንዒ፣ ዝብልዎ ዘለዉ ንስማዕ" በለኒ። ሓደ ካብቶም ሰባት ከኣ፣ "ብዛዕባ እቲ ሓጢኣት ከርሕቕ እዩ ዝብልዎ የሱስ ዶ ሰሚዕኩም ትፈልጡ?" ክብል ነቶም ብጾቱ ተወከሶም። ሓደ ካልእ ኸኣ፣ "ኣነ ብርግጽ ንየሱስ እፈልጦ እየ። ንሱ ካብ ሓጢኣተይ ኣንጺሁኒ እዩ። ኣብዚ ቦታ እዚ ንምንታይ ከም ዝመጻኹ እኳ ኣይፈልጥን እየ" በለ። "ኣነስ መኣስ መምጽእየ ይፈልጥ" በለት ትቕብል ኣቢሉ ኣቐዲሙ ዝሓተተ። ሓደ ካልእ ኸኣ፣ "ኣነ እኳ ንጎረቤተይ ከይተረፈ ብዛዕባ የሱስ መስኪረሉ እንተኾነ፣ ክሰምዓኒ ኣይፈተወን። ሰበይቱ ምስ ሞተት ከኣ ንመቓብራ ዝኸውን ክሓተኒ ናባይ መጺኡ እንተኾነ፣ ጐይታ ገርህታት ከም ርግቢት ጥራይ ዘይኮነስ ጎራሓት ከም ተመን ከኣ ኩኑ ዝበለና ዘኪረ ገንዘበይ ከየጫነኹ ሰደድክዎ። ደሓር ከኣ ገንዘብና ናብ ካልእ እምበር ንመቓብሪ ሰበይቱ ከም ዘይጠቕመሉ ኣርጊጸ ፈሊጠ ነበርኩ። ትፈልጡ ኣለኹም፣ ንገንዘብና ክንጥንቀቐሉ ኣለና" በለ። እቲ ዘረባ ዝጀመረ ሰብኣይ ከኣ ደጊሙ፣ "ሓቅኻ ዝሓወይ፣ ትኽ እዩ እዚ ዝበልካዮ ንሓቂ። ንኣብነት፣ ሓደ ወዲ ሰብ ኣብ ቤተ ክርስቲያንና ጫማን ክዳንን ጨነቖ። እንተኾነ ኣቦኡ ንገንዘቡ ኣብ መስተ የጥፍኦ ምንባሩ ስለ ዝፈለጥኩ፣ እንታይ ኣምሲለ ንወዱ ክዳን ኮነ ጫማ ክገዝእ፣ ነቲ ቆልዓ ሓንቲ ነገር ብዘይ ምጭናው፣ እቲ ሰብኣይ ዘይርስዖ ትምህርቲ ምሂርና ግዲ" በለ። ደጊሙ ኸኣ፣ "መቸም" በለቲ ጠሚሩ ዝነበረ ገመድ እንዳሓዘ ብኣንጸርጽሮት እንዳተጠምዘዘ፣ "ንኹሉ ከምቲ የሱስ ክነብር ክንምህሮ ኣሎና።" ነቲ ሰብኣይ ከኣ፣ "ጽቡቕ ገበርኩም፣ ሰታይ ክኸውን ኣይነበሮን። መን ደኣ ክሳቐየሉ ብምባል ርእይቶኡ ኣቕረበ። ጐይታ ኸኣ፣ ኣየ ኣቱም ዓያሹ ደቂ ኣዳም፣ ልቦም ንምእማን ዝደንጐየ፣ ኣብ ምድሪ ከለኹም ንቕሑ፣ ነታ ሓቂ ፍለጥዋ። ንሓድሕድኩም ብፍቕሪ፣ ብሓቂ ፍቕሪ ተፋቐሩ። ንጽጉማት ሓግዙ፣ ክምልሰልኩም ከይተጸበኹም ነቲ ስኡናት ሃብዎም በለ። ኣቲ ምድሪ፣ እንተ ደኣ ብንስሓ ተመሊስክስ ክባርኸኪ እየ እምበር ኣይክረግመክን እየ። ካብ ድቃስኩም ተበራበሩ፣ ናባይ ተመለሱ፣ ኣብ ቅድመይ ርእስኹም ኣትሕቱ፣ ልብኹም ኣድንኑ። ኣነ ኸኣ ክመጽእን ምሳኻትኩም ክነብር እየ፣ ንስኻትኩም ህዝበይ ክትኮኑኒ፣ ኣነ እውን ኣምላኽኩም ክኸውን እየ። ኣሜን።